ሰላም ኣብ ኩሉ ኩርናዓት ዓለም ትርከቡ ተኸታተልቲ፣ ሰብስክራይብ ብምግባር መደባትና ክትከታተሉ ንዕድመኩም። ንሎሚ እምበር ኣብ ንኡስ መደብ እንታይ ትምኽሩኒ ሓደ ኣብ ካርቱም ዝቕመጥ ሓውና ዝለኣኸልና ጽሕፍቲ ከም ዘላታ ናባኹም ነብላ። ሰናይ ምክትታል። ናይ ብርዒ ስመይ ሮቤል ይበሃል። ከም ኩሉ ሰብ ተሰዲደ ኣብ ካርቱም ምስ ሰምሃር ዝተባህለት መንእሰይ ሓፍተይ እየ ዝነብር። ዝኾነ ሓገዝ የብልናን። ሰምሃር ሓፍተይ ወይተር ኣብ እንዳ ሽሻ እንዳሰርሐት እያ ናብራና ተኣልዮን ትከባኸቦን። ካርቱም ካብ ንኣቱ ድሮ 4 ዓመት ጌርና ኣለና። ምስ ሰምሃር ሓፍተይ እዚ ዝሓለፈ ዓመታት ብፍቕርን ስኒትን ኢና ሓሊፍናዮ። ተባኢስና ኣይንፈልጥን። ከም ምዕባይ ሓዋ ንዝኾነ ኣነ ዝብላ ትሰምዓኒ፣ ኣዚና ድማ ከም ኣሕዋት ንፋቐር። ህይወት ብኸምዚ እናቐጸለት ኣብዚ ቀረባ ግዜ ግን ጠባይ ሰምሃር ሓፍተይ ክቕየር እዩ ጀሚሩ። ብዙሕ ግዜ ክምዕዳ ከለኹ ትሰምዓንን ትፈርሓንን ዝነበረት፣ ሕጂ ግን ዓቐኑ ዝሓለፈ ድፍረትን ንዕቀትን በዚሑ። ኣካይዳኣ ዘይከም ቀደማ ዝተፈለየ ኮይኑ፣ ዋላ እኳ ከም ቀደም ክምዕዳ እንተፈተንኩ፣ ሓንሳብ ንዝኣተወቶ ህይወት ግን ምውጻእ ኣብይዋ ኣሎ። ፋሉል ዝኾነ ኣካይዳ ጀሚራ። ክብርቲ ወላዲትና ኩሉ ግዜ ዓብዪ ንንእሽቶ ከኽብሮ፣ ንእሽቶ እውን ከምኡ ይህን ምሂን ተባሃሃሉ፣ ዘበኑ ሓያል ዘመን እዩ ክትብለኒ ይዝክሮ። እንቋዕ ነዚ ኣይሰምዐት ወይ ኣይረኣየት ከኣ ይብል። ብዝኾነ ሰምሃር ሓፍተይ ብሕቡእ ምስቲ ዋና እቲ ትሰርሓሉ ዝነበረት ትካል እንዳ ሽሻ ሱዳናዊ ፍሉይ ምቅርራብ ትጅምር። ካብ ስራሕ ተፈዲሳ ብእዋና ንገዛ ትኣቱ ዝነበረት ዳርጋ ደገ ትሓድረሉ እዋን በዚሑ። ጠቕላላ ሃማን ቀልባን ምስኡ ኮይኑ። ከም ዓቢ ሓዋ ካብ ምምዓድን ምግሳጽን ዓዲ ውዒለ ኣይፈልጥን። ንዘረባይ ግን እዝኒ ኣይሃበቶን። ክዛረባ ከለኹ ኢዳ እያ ትነጽገለይ። ገለ ምናልባት ንመሓዙታ እንተሰምዐት ኢለ ክምዕዳ ሓቲተየን እየ። ንሰን እውን ናብ ልባ እንተተመልሰት ኢለን ፈቲነን። እንተኾነ ግን ተመሊሳ፣ ከምዚ ኸማይ ሱዳናውያን ክትሕዛ ኣለክን፣ ዓያሹ ኣይትኹና፣ ሓበሻ ኔው በልኦም ብምባል እያ ሓጭጫትለን። ሰምሃር ሓፍተይ ክሳብ ክንድዚ እንታይ እዩ ደፊንዋ ዘሎ? በቃ እንድዒ፣ ካብ ቁጽጽረይ ወጻኢ ኮይና። ስቕ ኢለ ከይርኢ ዓቕሚ ስለ ዝሰኣንኩ፣ ዝከኣለኒ ክገብር ኣለኒ ኢለ ብዙሕ እየ ጽዒረ። ሕጂ ግን ዋላ ንዓይ ንህይወተይ ዝፈታትን ነገር ይገጥመኒ ኣሎ። ስለ ዝኸበደንን ዘጨንቐንን ከኣ እየ ናባኹም ከብሎ ዝወሰንኩ። ምስ ሰምሃር ሓፍተይ ብሓደ ከም ዘይዓበናን ሓዋን ምዃናን ረሲዓ፣ ሕውነትካ ኪንዮ ሓጹር ይደርበ ኢላትኒ። ፍቕርን ስጋን ኣብ ሰሰፈሩ ዘእተወቶ ኣይትመስልን። ነቲ ኩሉ ናብ ሙናኣ ክትምለስ ኢለ ሓውሲ መግናሕቲ ሕውስ ኣቢለ ዝዛረባ ዝነበርኩ፣ ኩሉ እርይ ቁጽር ኣቢለያ ናብቲ ሃማን ቀልባን ወሲዱ ዘሎ ሱዳናዊ ኣብጺሓትሉ። ነቲ መታን ክትጸልኦ ኢለ ዝጸርፎን ዝዝልፎን ዝነበርኩ ከይተረፈ ኣብጺሓትሉ። ኣቐዲማ ንነብስኻ ሕሰበላ፣ ተጠንቀቕ እኳ ትብለኒ እንተነበረት፣ ትገብሮ ኢለ ግን ሓሲበ ኣይፈልጥን። ኮይኑ ኸኣ እቲ ምፍርራሕ ካብኣ ሓሊፉ ንሱ እውን ተሓዊስዎ። ባዕሉን ብዝተፈላለዩ ሰባትን ከፈራርሓንን፣ ብህይወት ክትቅጽል እንተ ደኣ ትደሊ ኾንካ ተዛረብ እሞ ትሕቲ መሬት ከስፍረካ እየ ይብለኒ። ከምዚ ዓይነት ፈኸራ የለን። እዛ ቃል ዝያዳ ኩለን ጸቕጢ ፈጢራትለይ። ክልቴና ኣሕዋት ውሒድና እንዳበልኩስ ሓዴና ተኣልዩ እንታይ እዩ ክበሃል? ጽባሕ ኣደዳ ጭንቀትን ሕማምን ከይትኾነኒ ይፈርሕ። ሱቕ ኢለ ከይርኢ ኸኣ ነገር ስጋ ኮይኑኒ። ክቡራት ኣሕዋት፣ ላም ሓዊ ወለደት ከይትልሕሶ ነደደት፣ ከይተጉሕፎ ድማ ወለደት ኮይኑኒ። ምኽርኹም እጽበ። ሓውኹም ሮቤል ካብ ካርቱም።